መዝሙር ዳዊት ምዕራፍ 121 ኣዒንተይ ናብ ኣኽራን ኤልዕል ኣለኹ ረድኤተይ ካበይ እዩ ዝመጸኒ ረድኤተይሲ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጸኒ ንሱ ንእግርኻ ኣየሰናኽልን ሓላዊኻ ኣይታኸስን እንሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ ፀሓይ ብመዓልቲ ወርሑን ብለይቲ ኣይኪወቕዓካን እዩ እግዚአብሔር ካብ እከይ ዘበለ ክሕልወካ ንነፍስኻ ክሕልዋ እዩ እግዚአብሔር ካብ ሕጂ ንዘለዓለም ምውጻእካን ምእታውካን ክሕሉ እዩ